ብዝከኣለና ናብ ንፈልጦ ናብ ግሩፕ ገለ ፋሕን ድሕሪ ዳኣቢልናዮ ክሳተፉ ይደልዩ ዝኾኑ ሰባት ክሳተፉና ንመታ እንድሕሪ ደኣኒ ሼር እንዳሓገበርና እንድሕሪ ከድና ፅቡቅ እዩ። ስለዚ ካልኦት መታን ክሳተፉን ማለት እዩ። ድሓር ድማኒ መዛተይ ይኮነኩም ኣትሊስት ምሳኹም ድሕሪ ዳ ተሳቲፎም ኣብዚ ርእስቲ እንታይ ሓሳብ ኣለካ እናበልኩም ክትዛተይሉ ዝገብረኩም ኣርእስቲ ስለዝኾነ ማለት እዩ። ሞይንሊ ድማ ባኹም ኣትኩረት ጌርና ስለንዛረብ ስለዚ ንኣብ ዙርያኹም ዘለው ትፈልጥዎም ዘለኹምዎም ኮንታክት ትገብርዎም ሼር እናገበርኩም እንድሕሪ ዳ መፂኹም ክንጅምር ኢና ማለት እዩ። እዚ ንገብሮ ዘለና ብናይ ኣና ዓለም ለኻዊ ኣካደሚ ኢና ንገብሮ ዘለና እዚ ክላስ እዚ ማለት እዩ። ስለዚ ኣና ኢንተርናሽናል ኣካደሚ ኣብ 2019 ጀሚሩ ኣገልግሎቱ ክህብ ፀንሐ ቤት ትምህርቲ እዩ። ምናልባቶም ሓደስቲ ሎም መጀመርያ ኢኹም ዝኣተኹም ንምፍላጥ ዝኣክል ማለት ስለዚ ኣና ኢንተርናሽናል ኣካደሚ ካብ 2019 ጀሚሩ ርእሰ ርክበት መባእታዊ ርእሰ ርክበት ካልኣይ ደረጃ ርእሰ ርክበት መርዓነት ተዓብያ ቆልዑትን ከምኡውን ኣብ መሪሕነት ኣገልግሎት ዝህብ ዘሎን ክህብ ዝፀንሐን ቤት ትምህርቲ እዩ። ጎኒ ጎኒ ድማ ናይ ካውንስሊን ናይ ኮቺንግ ክላሳት ድማ ኣለና ኣብ ኣና ኢንተርናሽናል ኣካደሚ። ስለዚ ብናቱ መሰረት ብምግባር ነፃ ነቲ ሕብረተሰብና ድማ ኣገልግሎት መሃብ ኢሉ ዝገብሮም እዮም። ስለዚ እዚ ካብቶም ክንገብሮም ዘቐነና ሓደ ክላስ ማእከል እዩ። ካልኣይ ድማኒ ኣብ ዝመፅእ ዕለት 24 25 ድማ ወርክሾፕ ኣለና ናይ 2 መዓልቲ ወርክሾፕ ሲረስ ማለት እዩ። ቀዳማይ ክላስን ካልኣይ ክላስን ዝኸይድ ኣብኡ ድማ ገለ ክንዘራረብ ኢና። ስለዚ ንዑ እውን ዕዱማት ኢኹም ማለት እዩ ኔክስት ዊክ ዝመፅእ ዘሎ። ስለዚ ነዚ ተጠቀምቲ ንክኾኑ ንኩሎም ሰባት ድማ እንድሕሪ ዓዲምኩሞም ደስ ይብለና ማለት እዩ። ምናልባት ካልእ ሓበሬታ ዝተረፈኒ ወይ ሕቶ እንተለኩም ድማ ተሓቱኒ ይከኣል እዩ። ገለ ኣብ ዝሓለፈ ዝሓተትኩምኒ ድማኒ ርእስኻ ይላለኻና ከይላለኻ ተዛሪብካ ገለ ዝበልኩም ነይርኩም ኣብ ዝሓለፈ ክላስ ዝተዘማሃርናዮ ኣብዚ ኣብናህና ማለት እዩ። ስለዚ ኣይፈለጥናካን መንኻ እንታይ ካ ትሰርሕ ክንፈልጥ ደስ ይብለኒ ኢሉ ዝፀሓፈለይ ሓዊ ነይሩ እሞ ምናልባት ርእሰይ ንምፍላጥ ዝኣክል ኣብ ሃገረ ካናዳ ከተማ ካልገሪ ምስ በዓልቲ ቤተይን ምስ ጓለይን እየ ዝነብር። ኣኽሊሉ ተኻሊየ ከዓ ዝበሃል መስራቲ ናይ ኣና ኢንተርናሽናል ኣካዳሚ ኣብ 2019 ጀሚሩ ነዚ ኣገልግሎት ንህቦ ዘለና ኣነ እየ ማለት እዩ። ምስ መሳርሕተይ ዕቁቢት ዓንዱ ከምኡውን ሃብቲ ማርያም ሰሎምን ቴድሮስ እውን ኣሎ ቴድሮስ ገብሪ ሂወት ዮናታን ተኻሊ ከምኡውን ፊሽ ማለት እዩ። ካልእ ድማ በዓልቲ ቤተ ኢለዎም ኪዳነ እዚኣቶም ኢና ነቲ ኣገልግሎት ናይቲ ኣና ኢንተርናሽናል ኣካዳሚ ኣብ ሊደርሽፕ ኮይና ነገልግል ቮለንቲር ወለንታዊ ኣገልግሎት ዘገልግሉና ድማ ይሕዋት ኣለዉ ማለት እዩ። ባክ ናብቲ ናተይ ኣነ ዝሰርሖ እንታይ ዝሰርሕ ዘለኹ ድማኒ ከም ካውንስለር ከም ካውንስሊንግ ጥራሕ ዘይኮኑ ከም ኮቺንግ ኣድቫይዚንግ ከም ኣሰልጣኒ ከምኡውን ኣብቲ ናይ ሊደርሽፕ ኣገልግሎት ድማ የገልግል ኣብ ኣና ኢንተርናሽናል ኣካዳሚ። ኣና ኢንተርናሽናል ኣካዳሚ ማእሲ ተጀሚሩ ዝብል ወረዳ ኣቀዲመ ነጊረኩም ኣለኹ። ክንጅምሮ ዘገደደና ድማ እንታይ ንዝብል ሰባት እቲ ትክክለኛ ፐርፖዝ ኦፍ ላይፍ ናቶም ድሕሪ ዳ ፈሊጦም ኣብ ምድሪ እቲ ዝበለፀ ናብራ ስለዝነብሩ ስለዝርዳእና እዩ። ስለዚ ብኡ መንገዲ ብምግባር ኢና ነዚ ቤት ትምህርቲ ሰሪሕና እዩ ማለት እዩ። ናይ ትምህርቲ ድሕረ ባይታይ ድማ እንታይ ይመስል ንዝብል ኣብ ኣዲስ ኣበባ ስነ ማሕበረሰብ ሳይንስ ብዲግሪ ተማሂረ ኣለኹ። ብማስተርስ ሌቨል ድማ ኦርጋናይዜሽናል ወይ ትካራዊ መሪሕነት ኦርጋናይዜሽናል ሊደርሽፕ ኣፅንዐ ኣለኹ። ካልእ ኣብ ቪክተር ባይብል ኮሌጅ ሄብሮን ባይብል ኮሌጅ ዝበሃል ድማ ቴዎሎጂ ኣፅንዐ ኣለኹ ዲፕሎማ ክልተ ማለት እዩ። ኣብዚ ብሃገረ ካናዳ ዩኒቨርሲቲ ኦፍ ካልገሪ ድማ ካሪር ዲቨሎፕመንት ኤንድ አካደሚክ ኣድቫይዘር ዝብል ናይ ካውንስለር ዲፕሎማ ወዲእ ኣለኹ ላይሰንስ ንምዃን ማለት እዩ። ስለዚ እዚ ናይ ትምህርቲ ድሕረ ባይታ እዩ እቲ ዝሰርሖ ትዝዓዮ እዚ እዩ። ስለዚ ሓቅኹም ኢኹም ገሊኹም እንታይ ካ ትገብር እንታይ ሞያኻ ገለ ኣይፈለጥናዮን እሞ ክትሕብረና ካብ ዝበልኩምኒ ገለ ሓቅኹም ኢኹም። ስለዚ ስቂለ ጥራሕ ናብ ትምህርተይ ጥራሕ ስለዝኣቱ ንሱ ከዓ ምፍላጥ ፅቡቅ ኢለ ስለዝሓስብ እዩ። ካብ ልቢ የመስግነኩም ብንፁዓት ኢኹም። ስለዚ ንሓደ ሰብ ንክልተ ሰብ ድሕሪ ዳ ኣካፊልናዮ ሸር ጌርናዮ ደስ ይብለኒ። ሕጂ እውን ክመፁ ንዓድሞም ኢንቪቴሽን ነቅርብ ማለት እዩ። ክላስና ክንጅመር ኢና። ሕጂ ኣብ ምዝገባ ዘለናዮም ክላሳት ርእሰ ረክበት መባእታዊ ርእሰ ረክበት ካልኣይ ደረጃ ርእሰ ረክበት መሪሕነትን መርዓን ሶሪ ቀዳማይ ደረጃ ርእሰ ረክበት ካልኣይ ደረጃ ርእሰ ረክበት ብልሓት ዝርርብ ኣብ ምዝገባ ኣለና። ክትምዝገቡ ደልዩ ሊንክ ገለ ክሰድልኩም እዮም ሓበሬታታት ኣብ ቻት ክሰድልኩም እዮም። ሎሚ ንሪኦ ክላስ ስለ ትርጉም ሂወት ዝብል ኢና ክንርኢ
ትርጉም ሂወት ዝብል ኣርእስቲ እቲ ሓደ ወሳኒ ኣብ ምድሪ ክንነብር ከለና ክንሓቶ ንኽእል ሕቶ ኢና ንርኢ። ስለዚ ካበይ ኢኻ መሰረት ዘካፍለኩም ነዚ ትምህርቲ ካብ ዘንበብክዎም መፅሓፍታት ካብ ዝኸድክዎም ኮሌጃት ዩኒቨርሲታት ሓደ ድማ ኣብ ልበይ ሕቶ ተቐሚጡለይ ዝነበረ ገና ካብ ወዲ 12 ዓመት ዝነበሩ ሕቶታት ኣብ ኣጀንዳ እንዳስፈርክዎም ምስ ከድኩ ናብ ዩኒቨርሲቲ ክኸይድ ዝገበረኒ ሓደ ብውሽጠይ ሕቶ ስለ ዝነበረኒ እዩ። ሓደ ዲግሪ ክሰቅል ወይ ድማ ምሁር ክኸውን ወይ ድማ ገለ ሓሲበዮ ኣይፈልጥን እየ ከምኡ እውን ኣብ ልበይ ኣይነበረን። ኣብ ልበይ ዝነበረ ሕቶታት ንምምላስ እዩ ዝኸድኩ እምበር ካልእ ኣይኮነ። ስለዚ ኣብዞም ኣብ ዩኒቨርሲታት ከይደ ዘፅናዕኽዎም ዝገንፀልክዎም መፅሓፍቲ ከምኡ ሪሰርች ዝገበርክዎም ኣብዚኦም መሰረት ብምግባር እየ ሎሚ ክንዘራረብ ደስ ይብለኒ። ስለዚ ኣብዚኦም ክንዘራረብ ከለና ድማ ነብሲ ወከፍ ሰብ ኣገዳሲ እዩ እቲ ትምህርቲ ክካፈሎ ባህላ እየ። ስለዚ እንተኽኢልና ናብ 2 ናብ 3 ናብ 4 ናብ ዘለና ግሩፕ ሼር እናገበርናዮ ክንከይድ ደስ ይብለኒ ማለት እዩ። እቲ ዝዓበየ ሓደጋ ኣብ ምንባር ካብ ትርጉም ምንባርካ ወፂኻ ምንባር እዩ። ኣብ ዓለም እቲ ዝዓበየ ኬዮስ ዝበሃል ሽግር ዝበሃል እዚ ዶክተር ማይልስ ሓደ ግዜ ከምዚ ኢሉ ፅሒፉ ኣብ ዓለም እቲ ዝዓበየ ማለት ገበን ዝበሃል ወይ ዓመት ዝበሃል ወይ ትራጀጂ ማለት ከም ስቃይ ዝበሃል ወይ ከም በቃ ኣዝዩ ኣሰቆቃ ስቅያት ዝበሃል ሰባት ዝነብርዎ ካብ ትርጉም ሂወት ምስ ወፂ ኢሉ። ስለምንታይ ኢልኩም ትሓስቡ? ሕሰቡ። ክተሰውዕሉ ይደሊ ኣብዚ ስለምንታይ ዋይ ዶክተር ማይልስ ከምኡ ዝብል ዘሎ ዝዓበየ ሓደጋ እዩ ዝብሎ ዘሎ ስለምንታይ ንዝብል ሕቶ ክነግረኩም እየ። ሰባት እቲ ዝዓበየ ከይድና ኣብ ምድሪ ክንመፅእ ከለና ብፐርፐዝ ስለ ዝመፃና ካብ ፐርፐዝ ወፃኢ ክንከይድ ከለና ማለት እዩ። ኣብ እትገብሮ ኩሉ ሶሪ ኣብ እንገብሮ ኩሉ ትርጉም ክንቦ ኢና ንፅዕር። ንዝኾነ ይኹን ነገር ንገብሮ ተስተውዒልኩም ትርጉም ክንቦ ኢና ንፅዕር። ንምንባርና ትርጉም ክንቦ ንምርዐ፣ ንምንባርና ትርጉም ክንቦ ቆልዓ ንወልድ፣ ንምንባርና ትርጉም ክንቦ ንዩኒቨርሲቲ ንኸይድ፣ ንምንባርና ትርጉም ክንቦ ንሰርሕ፣ ንምንባርና ትርጉም ክንቦ መስተ ንሰቲ፣ ንምንባርና ትርጉም ክንቦ ንበኣስ፣ ንምንባርና ትርጉም ክንቦ ኩሉ ነገር ንገብር፣ ንሰርቕ፣ ንገብር፣ ኩሉ ነገር ንገብር። ሰብ ዛስ ዋይ ዶክተር ማይልስ ዝዓበየ ትራጀጂ ወይ ድማ ስቃይ ወይ ስቅያት ወይ ሰቆቃ ይበሃል ብኣምሓርኛ ኣይኮነ። ስለዚ እዚ ዓይነት ንምንታይ ከምኡ ክኾን መስለኩም? ሓንቲ ገረብ ካብ መሬት ክትፈልያ ከለካ ዲታችመንት ስለ ዘጋጥማ ዘሎ እዚ ዲታችመንት ከጋጥማ ከሎ ትመውት። ዓሳ ካብ ባሕሪ ክተውፅእ ከለካ ዲታችመንት ስለ ዝፍፀም ይመውት። ሰብ ካብ ፐርፐዝ ክተውፅእ ከለካ ይመውት። ስለዚ ኣብ እትገብሮ ኩሉ ትርጉም ክንህቦ ኢና ንፅዕር። ኣንስኻትኩም ከመይ ኢና ንፅዕር? ሕጂ ንግሆም ዝተሳእና እንታይ ንገብር መስለኩም? ክዳንና እንታይ ክንለብስ ኣለና፣ ከመይ ክንከውን ኣለና፣ ከመይ ኢለ ክቕመጥ ኣለኒ፣ ንሰባት ከመይ ኢለ ክቐርብ ኣለኒ፣ ኣብ ስራሕ ምስኮትኩ ከመይ ክገብር ኣለኒ፣ እንታይ ክገብር ኩሉ ትርጉም ክንቦ ኢና ንኸይድ ኣብ ሂወት እንተሪኢኹሞ ምንባርና። ትርጉም ክንቦ ምስ ከድና ግን ኣስተውዕሉ፣ ትርጉም ክንቦ ምስ ከድና ግን እቲ ሽግር ዝፍጠር ኣብዚ ትርጉም ክንቦ ምስ ከድና ግን ትርጉም ኣይሂበናኒ። ዳስ ፖይንት። ትርጉም ክንቦ ኢልና ንሕና ንኸይድ ኣለና፣ ግን ንሱ ትርጉም ስለ ዘይሂበና ኣብዚ ስቃይ ዝፍጠር። ስለዚ ኣብ እንገብሮ ኩሉ ትርጉም እንህቦ እንፅዕር ንሕና ኢና፣ ግን ትርጉም ዝህበና ንሱ ድዩ ኣይኮነን። ግን ካልኣርስቲ ሰባት ዝዓበየ ቃልሶም ነገራት ትርጉም ክህቦም ክሰርሕዎ ክጅምሩ ከለዉ እዮም። ሕጂ ኣብ ዝኾነ ትገብርዎ ካብ ትርጉም ወፃኢ ክትነብሩ ስለ ዘይደልዩ ወይ ድማ ካብ ሓደ ነገር ፐርፐዝ ናቱ ወፃኢ ክትነብሩ ስለ ዘይደልዩ እንታይ ኢና ንገብር? ንኩሉ ነገራት ኢና ንፍትሾ። ዋይ ስለምንታይ ከምኡ ዝኸውን ኢልኩም ትሓስቡ? ስለምንታይ ከምኡ ዝኸውን? ስለምንታይ ትርጉም ክህቦ እዚ ኢለ ዝፅዕር? ምኽዳንኩም፣ ምውላድኩም፣ ምምርዓውኩም፣ ምፍቃርኩም ረእይዎም ንምንታይ ከምኡ ትገብሩ?
እቲ ነጥቢ ሰብ ኣብ ምድሪ ክመጽእ ከሎ ምስ ተወልደ ጀሚሩ ብፐርፐስ ስለ ዝመጽእ እዩ። ግን በቲ ትክክለኛ መንገዱ ስለ ዘይሕዞ ኣብዚ ሳፈር ገብር ሰብ ሰብ ኣብ ምድሪ ክመጽእ ከሎ ፐርፐስ ኣለዎ ኮይኑ እዩ ዝመጽእ። ስለ ዝኾነ እዩ ሳፈር ዝገብር ወይ ዝሳቐ። ነፍሲ ወከፍ ረይዎ ነፍሲ ወከፍ ናይ ላይፍ ኤቭሪቲንግ ፈጣሪ ዝፈጠሮ ኣብ ምድሪ ዘሎ እንድሕር ዳሪኹሞ ፐርፐስ ዘይብሉ የለን። እቲ ሓቂ ግን ትርጉም ዝህበና ምስራሕ ዕግበት ማታን ክነስተመቐት ማለት ትርጉም ዝህበና ምስራሕ እዩ ዘድልየና እምበር ንሰርሖ ነገር ትርጉም ክህልዎ ምግባር ኣይኮነን። ቆልዓ ምውላድካ ምምርዓውካ ሓንሳብ ሓንሳብ በቃ እዚ መሬጅ እዚሲ ወይ እዛ ሰብ እዚኣስ ወይ እዚ ሰብ እዚሲ ወይ በቃ እዚ ድዩ ሂወት ኮይኑዋ እዚኣ ዳታ ምንባር ትብለሉ ኣጋጣሚታት ዝፍጠራ መኣስ ግዜ ኢልኩም ትሓስቡ። እቲ ትርጉም ክንብዎ ዝሓሰብና ነገር ትርጉም ስለ ዘሂበና እዩ። ትርጉም ክትቦ ተሓሰብካ ነገር ትርጉም ዘሂበካ ዘሎ ድማኒ ትርጉሙ ብትክክል ስለ ዘይተረዳእካ ጥራሕ እዩ። ዳስ ደ ሆል ፖይንት ማለት እቲ ትክክል ምርዳእናሲ ኣብቲ ትክክል መንገዱ ካብ ዘይምኳኑ ዝብገስ እዩ። ኣብ ዓለም እቶም ዝበዝሑ ርእሰ ቅትለት ዝፍፅሙ ትርጉም ንነገራት ትርጉም ክህቡ ምስ ከዱ ትርጉም ዘይምሃቡ ምስ ረኣዩ ዝበዝሑ ርእሶም ዘጥፍኡ እዮም እዮም። ርእሶም ዘጥፍኡ እንታይ ምዃኖም ትፈልጡ ዲኹም? ኩሎም ኣብ ምድሪ ዘለዉ ማለት እዩ። እዚ ዝተገብረ ሪሰርች መፅናዕቲ እየ ዝነግረኩም ዘለኹ። እቶም ርእሶም ዘጥፍኡ ሲ ኣብ ሂወት ማለት እዩ you were born rich ትብል ናይ ቦብ ፕሮክተር መፅሓፍ ክተንብብዋ ትኽእሉ ኢኹም። ኣብታ መፅሓፍ ክተንብብዋ ከለኹም ቦብ ፕሮክተር እንታይ ይመስለኩም? መጀመርያ ምዕራፍ ቀዳመይቲ ምዕራፍ ዘለዎ ክሳዕ ሃብቲ ናይ ኣሜሪካ ሲ ከምዚ ሕጂ ኤሎን ማስክ ዘለዎ ሃብቲ ክሳዕ ክንድኡ ሃብቲ ዝነበሮም ሰባት ሲ ገዛ ርእሶም ዘጥፍኡ ነይሮም። ዋይ እንታይ ኮይኖም ርእሶም ኣጥፍዮም? እቲ ሕቶ ነቲ ነገር ንሶም ዝሰርሕዎ ፐርፐስ ክህብዎ ባዕሎም እዮም ዝሰርሑ ነይሮም እምበር ኣብ ትክክለኛ ፐርፐስ ናቶም ኣይኮኑን ዝነብሩ ነይሮም። ትርጉም ምንባር ቀሊል ነገር ከይመስለኩም። ኣብ ዓለም ኩሎም ርእሶም ዘጥፍኡ ትርጉም ምንባር ስለ ዘይፈለጡ እዮም። 93% ሓዳር ፋሕ ዝብል እንታይ ስለ ዝኾነ እዩ? ፐርፐስ ስለ ዘይብሉ እዩ። እቲ ካልእ ግን ወይ ናይቲ ሰብ ሞት ይፋሕ ዘብሎ ወይ ካሊእ ይፋሕ ዘብሎ ካሊእ ማለት ብካልእ ኣዘራርባ ከም ብሕማም መንገዲ ወይ ብገለ መንገዲ ወይ ብገለ መንገዲ ግን እቲ ዝበዝሐ ፐርሰንት ሰብ ኣብ ምድሪ ትርጉም ዘውህቦ ነገር ስለ ዘይረክብ እዩ ካብ ሓዳር ዋላ ዘለዋ 98% ኣብ ምድሪ ቢዝነስ ፌይል ዝገብሩ ፐርፐስ ስለ ዘይብሎም እዮም። ብጣዕሚ ዝሕዘን እዚኦም ፐርሰንታት ዝነግረኩም ዘለኹ እንታይ ክትርእይዎ ስለ ዝደለኹም ማዕረ ክንደይ ኣገዳሲ ምዃኑ እቲ ሓቂ ትርጉም ዝህበና ምስራሕ እዩ። ዳኣ እምበር ንሕና ትርጉም ክንቦ ክንፅዕር ኣይግባአናን። ትርጉም ክትቦ ትፅዕር ተኾንካ ግን ሃልኪ ዝኸውን ዋይ ባክ ናብ ኣፍሪቃ እንድሕር ዳ መፂና ላይፍና ትርጉም ከሂልዎ ዝገበሮ መግዛእቲ ብዙሕ ነገር እዩ። ከም ኣፍሪቃውያን ምናልባት ብዛዕባ ተርድ ወርልድ ዝብል ዶክተር ማይልስ ዝፀሓፎም ፅሑፋት እንድሕር ዳ ኣንቢብኩም ኣብ ብዙሕ ነገር ክትግንዘቡ ትኽእሉ ኢኹም። ግን እቶም ከምኡ ዝገበሩና ነጥብታት እንታይ እዮም እንድሕር ዳ ኢልና ካብ ቆርበትና ጀሚርና ሕጂ ክንቅይሕ ኢልና ንፀዓዱ ንመስል ፀጉሪ ካብ ደገ ነምፅእ ምክንያቱ ናትኩም ፀጉሪ ትክክል ኣይኮነን ስለ ንበሃል እዚ ኩሉ ኮነ ኢልካ ኣብ ማይንድና ተሰርሓሉ እዩ። ስለዚ ትርጉም ክህበና ንሱ ደቂ ኣንስትዮና ንሱ ገብራ ደቂ ተባዕትዮና ድማ ክንቅይሕ ዲና ገለ ዲና ንሓስብ። ስለዚ ብዝከኣለና ፅዒርና እቶም ኣፍሪቃውያን ሲ ንምቅያሕ ንሰርሕ ንሶም ከዓኒ ክፅልሙ ኢሎም ኣብ ፀሓይ ወፁ ሜስ ኣብ ወርልድ ምሽ
እንታይ እቲ ዝፍጠር ዘሎ ዝተመርዓኸዮ እንድሕር ትርጉም ዘይበካ ኮይኑ ዝወለድካዮ ትርጉም ዘይሂበካ እንተኮይኑ እንድሕር ደኣኒ ትነብሮ ዘለካ ናብራ እውን ትርጉም ዘይሂበካ ኮይኑ ወይ ኣበይ ደኣ ዘሎ እቲ ከይዲ ክንሪኦ ዝግባአና ከይዲ ኣበይ እቲ ክፍተት ዝፍጠር ዘሎ ድሓር ናይ ሕቶን መልስን ግዜ ስለ ዝህልወና ሕቶ እንተለይኩም እንዳሓስኩሞ ክይድ ኢኹም መጨረሻ ናይ ሕቶን መልስን ግዜ ክህልወና እዩ ስፍሕ ዝበለ ጀስት ነቲ ሓፈሻዊ ሕጂ ዝህቦ ዘለኹ ጥራሕ ኣትኩረትኩም ክኸውን ማለት እየ ስለ ዘለና እዚያስ ክሓቶ ገለ ከይትብሉ እሞ እናፅሓፍኩሞ ኸይዱ እንደን ብውስታይ ክንገብር ኢና ሶ እዛ መፅሓፍ ማን ሰርች ፎር ኣልቲሜት ሚኒንግ ትብል መፅሓፍ ናይ ዶክተር ፍራንክል መፅሓፍ እያ ኣብ ጀርመን ዝተገብረ ባርባርያዊ ዝኾነ ግፍዒ ዝነበረ ሰብ እዚ ዶክተር ቪክተር ፍራንክል ንብሎ ዘለና ኣብ መዓልትታት ሓደ መዓልቲ ነዚ መፅሓፍ ክፅሕፎ ከም ምዃኑ ዝተረድኡ መኣሲ እንድሕር ተኣልና ኣብ ኮንሰንትሬሽን ካምፕ እናሃለወ እዩ ሰብ እዚ ትርጉም ይደሊ ነይሩ ኣልቲሜት ሚኒንግ ናይ ሰብ ምንባር ኣብ ምድሪ እንታይ እዩ ዝብል ሕቶ ኢለ ኢሉ እንታይ ሰብ ኣብ ምድሪ ክነብር ከሎ ኣልቲሜት ሚኒንግ ናቱስ እንታይ ኩሉ ነገር እንድሕርሕዲጎምኩም ሕጂ ዘለኩም ነገር ኩሉ እንድሕር ደኣ ተወሲዱሲ ትርጉም ምንባርኩም ኣብዚኣስ እንታይ ትኸውን ትርጉም ምንባርክ ብዚኣስ እንታይ ትኸውን ሓደ ግዜ ኣብ ኣዲስ ኣበባ ከለኹ ቢዮንድ ደ ግሪፍ ትብል መፅሓፍ የንብብ ነይረ ማለት ካብ ሓዘን ዝሓለፈ ወይ ኪኖ ሓዘን ትብል መፅሓፍ ማለት እዩ ኪኖ ቅዘማ ኮይኑ ሓዘን ኪኖ ኣንዛ ዓይነት ማለት እዩ ኣብ ዓዲ እንግሊዝ ሰብኣያ ደቃን ኩሎም መይቶም ብሓደጋ መኪና ኣቦኣን ኣዳኣን ብሕማም ስኢና ቢዝነስ ፌይል ኮይኑዋ ላስት ኩሉ ነገር ምስ በፅሐታ ሰብሳ ትርጉም ምንባር ዳ እንታይ ዝኸውን ዘሎ ኢላ እቶም ዘፍቅሮም ኩሎም ካባይ እንተርሒቆም ተዘየለዉ ውሉዳተይ የለውን ዘፍቅሮ በዓል ቤተይ የለን ወለደይ እውን የለውን እቶም ዘፍቅሮም ኩሎም ተዘይብሉሲ ምንባረይስ እንታይ ትርጉም ይህቦ ኢላ ዝመለሰታ መልሲ ግን ብጣዕሚ እያ ደስ ኢላኒ ንሶም ምህላዎም ዲ ንዓይ ትርጉም ዝህበኒ ወይስ ካልእ ትርጉም ኣለኒ እዩ ስለዚ ኣነ ካልእ ትርጉም ኣለኒ እዩ ንሶም ክህልው ሂወተይ እኳ ገዳስ እንተኾነ ኢሉ ዶክተር ፍራንክል ዝብለና ዘሎ ድማ እንታይ ሎጎቴራፒ ዝበሃል ማለት ናይ ሂሊንግ ናይ ቴራፒ ናይ ሳይኮቴራፒ ዓይነት ክስታይ ዘተኣታተወ ኣዝዩ ንፉዕ ሰብ እዩ ዶክተር ፍራንክል ዝበሃል ትርጉም ምንባር ዝብል ትርጉም ተተርጊማ ኣላ ኣሃዱ ደስታ ዓለም ተርጊምዋ ኣሎ ምስለኒ ተይተጋጌ ስለዚ እታ መፅሓፍ ካብ ኩሉ ሾፕ ከድኩም ክትገዝእዋ ዝመክር መፅሓፍ እያ ብልፅቲ መፅሓፍ እያ ምናልባት ትርጉም ዘይትበኩም ክትኸውን ትኽእል እያ ክተንብብዋ ከለኹም ገለ ግን እዚ ትርጉም ምንባር ንብሎ ዘለና ብፍላይ መኣሲ ዝርዳእካ እንታይ ኢልና ሕቶ ክተልዕል ምጀመርካ ዝርዳእካ እዩ ዝኸውን ስለዚ ዝዓበየ ነገር እዩ ድማ ማለት እዩ ሕጂ ከድካ ሲ ኣብ ክነብር ከሎ ሰብ መርዓ ኣይኮነን ትርጉም ዝህቦ ውላድ ኣይኮነን ትርጉም ዝህቦ ካብኡ ዝሓለፈ ትርጉም ዝህቦ ኣለዎ ሰብ ማስተር ስለ ዘፅናዕካ ፒኤችዲ ስለ ዘለካ እውን ኣይኮነን ኣፅንዐዮም ኣለኹ ማለት ዶክተሬት ተሪፍኒ ፒኤችዲ ካልእ ግን ዲግሪ ከይደፅንዐዮም ማስተር ኣፅንዐዮም ማስተር ምስ ኣፅናዑ ከዓ ብዲፕሎም ደረጃ እውን ክልተ ሰለስተ ዲፕሎም ኣፅንዐ ኣለኹ ግን ትርጉም ሂቡካ እንተኢልኩም ንትርጉም ኣይሂቡኒ እዮም ንሶም ግን ኣብ ውሽጠይ ዝነበሩ ሕቶታት ንክምልስ ግን ሓጊዞምኒ እዮም ስለዚ ትምህርቲ ዕግበት ክህበኒ ኢልኩም ክትሓስቡ ስለዘይደሊ ኢኹም ዝብል ዘለኹ ምምሃር ግን ዝበለፀ ነገር እዩ ምክንያቱ ፍልጠት ዝዓበየ ነገር ስለ ዝኾነ ዶክተር ፍራንክል ኣብ ኮንሰንትሬሽን ካምፕ እናሃለዎ ከሎ ኣብ ዝርኡ ሰባት ክመቱ ከለዉ ንሱ ግን ካብኦም ወፂሲ ትርጉም ምንባረይ ካሊእ እዩ ኣነ ንደቂ ሰባት ካብዚ ወፅሲ ዝዓበየን ዝሓሸን መፃኢ ከም ዘለዎም ዘርኢ ናይ ሌጎ ቴራፒ ናይ ሕዌት መስርሕ ኣተኣታቴ ክነብር እየ ዝበለ ሰብ እዩ መፂኡ ድማ ዓለም
أبسايد داون إذا الميليون استشهدت مصحف يزرعكم ذلك man's search for an ultimate meaning سب نفتصم زخونة ترجم من بارو كان أدخل المصحف ماله تاي ترجم من باركة انتاي ترجم من باركي زبازو حج قاب حدار تداريخمو نساخب سبعة ترجم كتركب نسخة آخر سبعة ترجم كركب يوم زبازو أكندي ترجم كاستما قرت جبروسي نسخة ترجم كهبا كالكا استاد جبر نسخة كندي ترجم تهبو من بارو مالتي purpose كاستما قرا كندي تجبرو أكندي تجبريه ويا كندي تجبره أستوعب زبازو حكايوس حجي أبي وطكم زفتحلو من قد يزنقركم زلخو ولا بحضاركم ولا بدقكم ولا فاينانشالكم ولا بسبريتواليتي مخنياتو كور نايسب أم مدريك متص كله بؤس لازم أتصحوا حدا بزي خابهم نفاشين شوا مدرز متصيلا حدا سبب زي نإكسبرمنت زمتص أسب يلا نسخة دنك سب دنك فتراتهم وين حرد عليكم إن نأيتكم عشرة ريو أبرينكم كيتكم من حرد عليكم وبحنقلكم كسع 100 بليون نيرونس زلوكم سباتكم سلزي نورمال عينة السبات يكونكم أنا مدري فتيركم زلو فتاري purpose زالكم إذا purpose زند حرد أفليتكم يخم حتى ما تكون إذا purpose تفليتكم يخم حدار الساخل زمدنا الساخل عدنت أبونت كاو متخكل تعبي إذا أنت زي فليت كايجن كبيدي سواء مسارة أو أنا جريز لكم زلكم purpose مالت انتاي كتبل سلز دلخا وي ترجم تبلو دلخاس انتاي نمغلاسي purpose انتاي سلز ولدي reason ولد مخنيات كوز زالو مالتي إذا كوز نبلا زلنا دم انتاي اندحر دايلنا creation نبلو وي دما فطرت نبلو اي ديزاين استقبر كايو علو اي نعبنت اندحر دايلنا سي نزابر چقو سر حسب ديزاين زقبر أكال علو اي نزيا ديزاين زقبر أكال ماي مستي وي دما صباح مستي وي وعي نجر مستي لي سرحي وازابر چقو سلز ديزاينر علوكم بتحرهم مالتي تسعان شدشتن نتبشو عاتة برسن أمدر زلو سبات نامسته ولا من إسيات نايمن إسيات نا يوث نايمن إسيات زقات مو مالتي ولا إدمي مرعاد ولاد ناب زيت دلي والفتات مخاد نامسته ناقلز مرحوم من إسيات ولا عبيتي purpose كاب زين فلات ام تسعان شدشن برسن نتبشو عاتة ناوز غدو ناب زمسته ناب زيت دلي نقرات ناب بزح نقرات زوافر purpose بزي مفلاطهم طرح reason زي مفلاطهم purpose معنا هندي حياة المهرة كندي برسن تسعان شو ديشان نتبشو عاتة برسن وأما معرخ ندو ترى أنت اللوسي واي نزانا قرط رح زينا نادي أقدم عن طوانا جيروكم الله بوب بروكتر صحافو you were born rich ساس هبتام كون كاخاتوليت كازب المصحف صحافو سي أما جمّر يازو اللي قدامها معراف سي أتوم نا أمريكا ساب فرق هبتنا أمريكا زنبورم سباس رؤسهم زد فيهم تنبوبو تقول لكم PDF لكم مصحف داونلود كتقبروا تقول لكم حجة إنها زاربكم كلهم واي زوم سبات زياتهم رسومات فيهم بجنزبهم ترجمي دليل نيرم كاب ترجم من بارو ما يكون جميرم تسعة شيء شنت بشعات برسنت أم مدرز ولا سر نام مست ناب زيت دليل نجرات ناول فتات ناب عمس ناب بدل ناب كل زخيت سي بزيمي دكتور تاي آدامس تبال الله أمريكاوي تاي دكتور تاي آدامس لاف مارج سيك لاف سيكس مارج مثلا زي تقاقيتار استيقنت الروماني دكتور تاي آدامس يعتبرها if I draw it from me more correctly كترغبوات خليهم لاف سيكس مارج دكتور تاي آدامس لكم مصحف الله قالوا بزح صحفات الله ناي ريسيرش بيبر ناتا زنبكو هنقرأكم قلعت أبوتات إله تخكل أبو purpose ندحر دا فليتو ويدما purpose of life كتحزوم زغل سب ندحر دا تمحازيوم مالت معزنة حيزوم እቶም ቆልዑ ኣብ ሂወቶም ናይ ውዕዋት ተኽእልኦም
لعلي 80% زخون إذا أبي أمريكا استجبره مصنعتي سلازي نسخة سبعي نسخة أبو زعبي حلف ندلك واي واتبعتاي وأبو أب جزا كل خلا سعلو أبو أب جزا كل خلو ولادو عود خونن زي خونن براي أبو ديسيبلينين تحاز ديسيبلين مالت نرأي زلو مالت كنت زخونة تكون تقوالن سيتي اتو التبعتاي أسعلو نولادو زدلي دخنقركم كم أبو جيرو عود خون زدلي نقال عيلن كم أبو خد متصايت خلنا قوان سيتي تقوان سيتي دلي خنقركم إيه تقوان سيتي دما كم أحجز خونات تدلي ولادا خم ولادا ما نمسبيلن ولا سبعي مسني أدن ولادا نمي ترش حجز خوني الدلي أسوأ ولا سبعي خن دناتاسي أيد خون اللوني مالتي سلازنات خنتاي مالتي رايت انفايرمنت مفتارنات كسرحي مالتي سكسسفول زخونه ወይ ድማ ዕውት ክኸውን ኢንቫይሮንመንት ጓን ሰይቲ ኣትፈጥሮ ስለ ዝኾነ እንተሪኢኹመን ዝበዝሓ ደቂ ኣንስትዮ እዚ ሪሰርች ዝገበር ኮላኒ ዝበዝሓ ደቂ ኣንስትዮ ሓዳር ምስ ኣተወ ብዛዕባ ምዕባይ ቆልዓ ብዛዕባ ሓዳር ብዛዕባ ገለ ክመሃራ ክምብባ ገለ ይደልያ ወተባዕታይ ምስ ተመርዐ መዓልቲ ሓንኩን ፋይል ዓፂሉ ነታ መፍትሓ ቀላይ ምስ ደርብያ ብዛዕባ መርዓ ይፅንዕ ብዛዕባ ሴክስ ኣይፅንዕ ውሕዳት እዮም ዘፅንዑ ኣይግድሶኒ በቃ ትርክብ ዲ በቃ ንገብሮ ኣለና ምሽ በቃ سرحي عتله هنا لك جنزب داسي توديخي سبعك هنا لك مش وديخ فايل عتينا عندنا that's not the مالت كومي كونن خون زقبو that's not the way so انتاي خون زقبو سبعي رأيك حس كمرح عبوك خون اند حرداك خون كوينو purpose of life كله قوان سيد خا right environment كتفتر كتكلا اللوا عبيت right environment زي فتيرا እቲ ሰብኣይ ዝሰርሖ ቆልዑ ዝሰርሖ ኣይስራሕን ሪዝን እድለይ ኩሉ ሪዝን ኣለዎ ኩሉ ምክንያት ኣለዎ ኣብ ምድሪ ትርእይዎ ዘለኹም ሲ ኩሉ ምክንያት ኣለዎ ሰባት እኳ ክንፈጥር ከለናስ ኤቭሪቲንግ ንገብሮ ሲ ምክንያት ኣለና ኩሉ ንገብሮ 96% እየ ዝብለኩም ዘለኹ ነዛ ፐርፐዝ እያ ዘይምፍላጦ እዚ ብምልኣት ልበይ ከይደ መፅናዕቲ ዝገበር ኩሉ እዩ ንምንታይ መስለኩም ወዲ 12 ዓመት ከለኹ ክሳብ ሕጂ ትስእሊ ካብ ርእሰይ ስለ ዘይሃስስ ንኩሉ ግዜ እየ ዝዛረባ እዚኣ መፅሓፍታት ክፅሕፍ ናብዚ ክኸይድ ዝገበረኒ እውን እዚ ኣብ ሓደ ገዛ ናብ ፋሚል ተለኣይኸ ምስ ከትኩሲ ኣደይ ልኢኻትኒ ወዲ 12 ዓመት እየ እቲ ሰብኣይ እዚ ላምባ ምሽ ንገብረሉ ሎ ክስታይ ንንክሰሉ ኣልዒሉ ክሰደላ ምስ ረኣኹሲ ሰንቢደ ልበይ ወላይ በቃ ተቆንዚ ሽዑ ኣብታ እግሪ ማዕፆ ኮይነ ተፀጊዐ ርእዮ በቃ ወልሓንቲ ክብላ ይኽእል ሓቕፋ ነዚ ስዕማ ኩሉ ነገራታ ዝሃበቶ ሄዋን ከመይ ገይሩ ላምባ ይሰደላ ከመይ ጌርካ ክታርማ ይኮነልካ ከመይ ጌርካ በትሪ ክተልዕሊ ይኮነልካ ንሓንቲ ጓል ኣንሰይቲ ኣቦኣን ኣደኣን ገዲፋ ንስኻ ዕቑባ ኣቦይኻ ንስኻ ጓሳይ ንስኻ መርሓይ መምህረይ ኢላ ዝመፅሐካሲ كمي لي يخون الكايتكا بتري عيلنا آخر قدفو مو لامبال عيلكا ختصد الله خدك أصلاحي وتاخد بلاش حاو تبدل تخليها باكا خيدي لايف كم رحيلكا قد في كايت خي خلا الزرار با purpose ناتو تزيفلي تينا بزيم زورد تيسا عايش دشنت بشو 1% ካኡ ጀሚረ ይሽዑ እንታይ እዚ ፐርፐዝ እንታይ ስለ ዝኾነ እዩ ንዝብል ሕቶ ምስ ከትኩ ግን ፐርፐዝ ይበሃል እዚ እዚ ፐርፐዝ ዘይፈልጥ ተኮይኑ ሕጂ ቀዳማይቲ ዝበለፀ ድኹን ንውላትኩም ተወርስዎ ክነግረኩም ናቱ ፐርፐዝ ክፈለጥ ሓግዝዎ ግን ናትኩም ተዘይፈሊጥኩም ንዕኡ ክተፍልጥዎ ክትሕግዝዎ ዘላ ግን ከባድ እየ ሪዝን ናቱ ምንባር ትርጉም ኢና እንደልየሉ ኣብ ነፍሲ ወከፍ ነገርና ድማ እንድሕር ዳሪኹሞ ስለምንታይ እንታይ ከመይልና ኣበይ ገለ እዚኦም ሕቶታት ንሓትት ኢና purpose إن أنا حدد purpose إن أنا حدد so إذا purpose زي بتخكل كنفلطو نحنا ون كوينو خقصل نحنا ون كنعبد تغينا أنت اللينا
purpose of life ናይ ሰብ ትርጉም ምንባር ሕቶ ህላውነት ኤግዚስተንስ እዩ ሕቶ ወሊድካ ድኻይ ወለድካን ኣይኮነን ሕቶ ተመርዒኻ ድኻይ ተመርዓኻን ኣይኮነን ሕቶ ቆልዓ ኣለካ የብልካን ኣይኮነን ዳስ ዋይ እንድሕር ዳሪኹሞም ቆልዓ ዘይወለዱ ሰባት እንድሕር ዳሪኹሞም ብጣዕሚ መባሳጨው ትሪኦም ኖ ዛስ ዋይ ፐርፐዝ ኦፍ ሜሬጅ ንኩሉ ፐርፐዝ ኣለዎ ንመርዓ ፐርፐዝ ኣለዎ እንታይ ፐርፐዝ ምፍላጥ ዘድለየካ ንምውላድ ፐርፐዝ ኣለዎ እንታይ ፐርፐዝ ምፍላጥ ዘድለየካ ንስፒሪቹዋሊቲ ፐርፐዝ ኣለዎ እንታይ ፐርፐዝ ምፍላጥ ዘድለየካ ንስራሕ ንዕዮ ፐርፐዝ ኣለዎ እንታይ ፐርፐዞም ምፍላጥ ዘድለየካ እንታይ ትርጉሞም ምኻ ክትፈልጥ ዘድለየካ ስለዚ ነጥበይ እንታይ ንዝብል ሕቶ ፐርፐዝ እንድሕር ደኣ ክትፈልጥ ጀሚርካ እኻ ዝሓሸ ዝበለፀ ዝጠዓመ ምንባር ክትሕልፍ ትጅምር ትርጉም ምንባር ማለት ሕቶ ህላውነት ማለት እዩ ሕቶ እንታይ ሕቶ ህላውነት ማለት እዩ ኤግዚስተንስ ህላዌ ሕቶ ህላዌ ማለት እዩ ህላዌ ካብ ህልዊ ዝብል ዝመፀ እዩ ህላዌ ካብ ህልዊ ዝብል ዝመፀ እዩ ኣስተውዕል ሕጂ ሕላዌ ካብ ህልዊ ዝብል ዝመፀ እዩ ህልዊ ካብ ዘለኣለም ዘለኣለማውነት ዝመፀ እዩ ዘለኣለማውነት ድማ ዘለኣለም ኢልና እንፅውዖ መን ዘለኣለማዊ ዝኾነ መን ፈጣሪ that's the point ካልእ ኣዘራርባ እዚ ዘለኣለማውነት ሰብ ካብ ዘለኣለማውነት ናብ ህልዊ ካብ ህልዊ ድማ ናብ ህላውነት ኣብዚ ህላውነት እዚ which is ኣብዚ ምድሪ ካብ ተወሊድካ ክሳብ ትመውት ዘለካ ግዜ እዚ ናይ ኤግዚስተንስ ናይ ምንባር ጉዕዞኻ ዝልክዖ ትርጉም ኣለካ ማለት እዩ ቀሊል ፖይንት ኣይኮነን ስለምንታይ ብህላዌ ኣለኻ ዝብል ሕቶ እዩ ትርጉም ምንባር ማለት እዩ እንታይ እዩ ብህላወ ዘለኻ ስለምንታይ ኢኻ ብህላወ ዘለኻ ስለምንታይ ብህላዌ ኣለኻ ኣብ ከይዲ ናይ ምንባር ክንነብር ከለና እንድሕር ዳ ኣስተውዒልኩም ነፍሲ ወከፍ ነገራት ምሽ ትርጉም ክንቦ ኢና ንፅዕር ኣለኩም ነፍሲ ወከፍ ነገራት ኢና ትርጉም ክንቦ ንፅዕር ግን ኣብ ከይዲ ናይ ሂወት ክንነብር ከለና ሲ ትርጉም ምንባረይ እንታይ እዩ ኢልና ንሓተሉ ዘይኮነስ እንታይ ንሂወተይ ትርጉም ይሂባ ንሂወትካ ትርጉም ዝህባሲ እንታይ እዩ ኢና ክንብገስ ግባአና እዚኣ ናይ ዶክተር ማይልስ መፅሓፍ ተንቢብኩማ አንሊሽ ዩር ፐርፐስ ትብል ዘላ መፅሓፍ ተንብባ ትኽእሉ ኢኹም ትረኽብዋ ትኽእሉ ኢኹም ኣብ ኦንላይን ኦርደር ክትገብርዋ ትኽእሉ ኢኹም ስለ ፐርፐስ እያ ትዛረብ አንሊሽ ዩር ፐርፐስ ትብል መፅሓፍ everything in life has a purpose ነፍሲ ወከፍ ነገር ኣብ ምድሪ ትርጉም ኣለዎ ዕምባባት ተሪኢኹማ ትርጉም ኣለዋ ፃፀት ተሪኢኹሞ ትርጉም ኣለዎ ምፍጣሩ ገረብ ተሪኢኹማ ትርጉም ኣለዎ ምፍጣር ነፍሲ ወከፍ ነገር ፐርፐዝ ኣለዎ ካብ ፐርፐዝ ወፃኢ እንድሕር ዳ ነብር ኣሎ ኮይኑ ግን ኣስተውዕሉ ካብ ፐርፐዝ ወፃኢ ነብር ተሎ ኮይኑ ግን ኣብ ዓመፅ እዩ ዝህሊ ዓመፅ ህያው ዝኸውን ረይዋ እዚኣ ዓመፅ ህያው ዝኸውን ማእሲ ፐርፐስ ምስ ዘይሉ
ፐርፐስ ምስ ዘይህሉ ዓመፅ ህያው ይኸውን ሰብኣይን ሰበይትን ክበኣሱ ተለይኹሞም ዓመፅ ህያው ኮይኑሎ ማለት እዩ ብካልእ ኣዘራርባ ፐርፐዝ የለን ማለት እዩ ውሉድን ወላድን ይበኣሱ ተሪኢኹሞም ዓመፅ ህያው ኮይኑሎ ብካልእ ኣዘራርባ ፐርፐዝ የለን ማለት እዩ ኣስራሕቲ ምስ ናቶም ውጪስ ምስ ናቶም ሰራሕተኛታት ድዮም መሳርሕቲ ድዮም ድሕሪ ዳ ተባኢሶም ዓመፅ ህያው ክኸውን ኣሎ ማለት እዩ ስለዚ ነፍሲ ወከፍ መኪና ክትዝውር ከለካ ፐርፐዝ ኣለታ ቴሌፎን ክትሕዝ ከለካ ፐርፐዝ ኣለታ ነፍሲ ወከፍ ነገር ፐርፐዝ ኣለዎ ፐርፐዝ ዘይብሉ ነገር ኣብ ምድሪ የለን ነፍሲ ወከፍ ኣነ ፐርፐዝ የብለይን ክብል ዝኽእል ካባኹም ወላ ሓደ ሰብ የለን ፐርፐዝ ዘለካ ፐርፐዝ ዘለኪ ሰብኹም ኩሉ ነገር ዝጅምርን ዝውድእን ምስ ፐርፐዝ እዩ ኩሉ ነገር ማለት ዝኾነ ይኹን ነገር ኣብ ምድሪ ንሪኦ ዝጅምሮ ብፐርፐዝ እዩ ዝውድኦም ብፐርፐዝ እዩ ፐርፐዝ ወይ ትርጉም ምንባር ከዓ መጀመርያን መወዳእታን ወሳንነት ኣለዎ ማለት ነፍሲ ወከፍ እሞ ንህይወተይ ወይ ንህይወትካ ትርጉም ዝህቦ እንታይ እዩ እንታይ ንህይወትካ ትርጉም ዝህቦ ንህይወተይስ እንታይ ትርጉም ሂቦ ይኸውን ኣንፈት ናብ ትኽክል ሕቶ ናብ ዝሕቶ እዚ ክትመፅእ ትኽኢልካ እዩ ዳይሬክሽን እዩ ሰባት ምሽ ጎዩ ይጎዩ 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 ግን ቤን ኣንፈት ትጎይ ኣለኻ ናበይናይ ዳይሬክሽን ትጎይ ኣለኻ እንተዘይፈሊጥካ ግን ዳይሬክሽን ስለ ዝተጋግኻ ብዙሕ ነገርካ ትኸስር ወላ ክንዓዮም ክንጎዮም ፀናሕና ክሳብ ክንደይ ዓይኻ ዘይኮነስ ቤን ኣንፈት ዓይኻ በቲ ትኽክል ኣንፈት ድኻ ኸይድካ ክትኮዶ ዝግባእካ ዳይሬክሽን ሲ ራይት ዳይሬክሽን ድኻ ኸይድካ ወይስ ይኽየድ ኣሎ እሞ ይኸዱ ኣለዉ እሞ ወይ ድማ እዚኣስ ተሓይሻ ንዓይ ትጥዕመኒላ ኢልካ ሓሲብካ እያ ሓደ ካብቲ ዝገጠመና ብዙሕ ዋላ ኣብ ካውንስሊንግ ዋላ ገለ ንሪኦ እንታይ ኣሎ ምስለኩም ሜዲካል ዶክተር የፅንዑ ወይ ነርስ የፅንዑ እሞ ወይ ድማ ዝኾነ ዓይነት ትምህርታት የፅንዑ እሞ ድሓር መጨረሻ ተመሊሶም በቃ ዕግበት ክበኒ ይከኣለን ይብለካ ዕግበት ክበኒ ይከኣለን ማለት እንታይ ዝነገርኩም ዘሎ ዝኸድክዎ ጎደና ኣንፈትሲ ትኽክል ኣይኮነን እዩ ዝብል ዘሎ ዝበዝሑ ሰባት ዲግሪ ምስ ተምሃሩ ዘይዓግቡ ማስተር ተማሂሮም ዘይዓግቡ ፒኤችዲ ኣፅኒዖም ዘይዓግቡ ዕግበት የብሎምን ዶክተራይት ኣፅኒዖም ገለ ኣፅኒዖም ዘይዓግቡ እንታይ ስለ ዝኾኑ እዮም እቲ ትኽክለኛ ዳይሬክሽን ሒዞም ስለ ዘይከዱ እዮም ዳስዋይ ተሪኢኹም ሓዳር ክንውስን ከለና እሱ ዶ ይኸውን ምክንያቱ እታ ዳይሬክሽን እታ ኣንፈት ከይትስሕታ ከዋፍረካ እሱ ዶ ይኸውን ትወዲ ወይስ ካልእ ኣሎ እዩ በቃ እንታይ እሞ በዚ ከዓ በዚ ከዓ በዚ ከዓ ትብል ንሳዶ ትኸውን በዚ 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 ኢልካ ከዓ ንዓኻ ተውርዳ ተደይባ ገለመለ ወይ ድማ ሓደ ነገር ቢዝነስ ክሰርሕ ከለካ ይኸስር ዶ ይኸውን ይኸስብ ዶ ይኸውን ምክንያቱ እታ ኣንፈት እታ ዳይሬክሽን ሲ እዚኣታ መንገዲ ዝብለካ ሰብ ትደሊ ኣንፈት ዝበለፀ ነገር እዩ ክንዝጎይኻ ጉየ ክንዝፈለጥካ ፍለጥ ክንሰርሕካ ስራሕ ዳይሬክሽን ራይት ዳይሬክሽን ተዛ ዘይብልካ ወይ ቁኑዕ ኣንፈት ተዛ ዘይሒዝካ ኣብ መንገዲ ተስፋ ምቁራፅካ ዘይተርፊ ወይ ድማ ከይድካ ናይ መጨረሻ ትርጉም ዘይሂበካ ክኸውን ይኽእል እዩ ብዙሓት ሰባት ስቑ ኢሎም መፅሓፍ ብምንባብ ጥራሕ ትኽክል ዳይሬክሽን ዝሓዙ እዩ ዝመስል ኖ ኩሉ መፅሓፍ ኣንቢብካ ክትውድኦ ይትኽእል ንኻ ዳ ክትኸውን ዘሎ ዳኒ እቲ ክኸውን ዝግብኦ እቶም ቁንዓት እትብሎም ፅሑፋት ካ ክተንብብ ዘለካ ማለት ስለዚ ፍልጠት ስለ ዝኣከብካ ገንዘብ ስለ ዝኣከብካ
እቲ ቁኑዕ ዝኾነ ዳይሬክሽን ከይድካዮ ማለት ኣይኮነን። እቲ ቁኑዕ ዝበሃል ኣንፈት ከይድካዮ ማለት ኣይኮነን። ኣንፈት ኩሉ ነገር እዩ። ንኣብነት መኪና ዝውር እንተለካ ኣንፈት ዘይብልካ ናበይ ከም ትኸይድ ኣይትፈልጥና። ግን መኪና ዘዊርካስ ክትከይድ ትኽእልካ ማለት እዩ። መኪና ዘዊርካ ከይድካ ማለት ግን ዳዝንት ሚን ማለት ግን ብኡ ትኽክል ኣለካ ማለት ግን ኣይኮነን። ዋይ እቲ ነጥቢ እቲ ንስኻ ትኸዶ ዘለካ ከይዲ ኣንፈት ቁኑዕ ክኸውን ክኽእል ኣለዎ። እሞ ተኣንፈት እንታይ እዩ? ተኣንፈት ርእሰ ረኽበት እዩ። ርእስኻ ክትረክብ ክትከይድ ኣለካ ማለት እዩ። ርእስኻ እንተዘይረኺብካ ርእሰ ረኽበት ዝበሃል ሰልፍ ዲስካቨሪ እንድሕር ዳ ዘይገይርካ ብየትም ብዝመፃኻ ምፃእ ብወልሓንቲ ክትከይድ ኣይትኽእልና። ንኣብነት ዳይሬክሽን ክትንሕዝ ከላ ምሽ ብኖርት ወይ ድማ ቤን ኣንፈትና ንሕዝ ብኖርት ኣይኮነን። ሽዑ ካብ ኖርት ናበይ ኣሎን ዌስት ድዩ ኢስት ድዩ ገለ ኢልና ንሕዝ ማለት እዩ። ግን ሰሜን ሒዝካ ኻ ደቡብ ድዩ ምብራቕ ድዩ ምዕራብ ድዩ ገለ ኢልካ ትኸይድ ዘለካ ነዚኣቶም ኣንፈት ክትሕዝ ተዳኾንካ ድማ ቅኑዕ መንገዲ ከርእየካ ዝኽእል ርእስኻ ክትረክብ ተዳኺልካ እዩ። ርእስኻ ክትረክብ ድማኒ ኣስተውዕሉ ሕጂ ርእስኻ ክትረክብ ማለት ድማኒ ካበይ ኢኻ ትብገስ ንዝብል ሕቶ ካባኻ ኢኻ ትብገስ ካብ ካልእ ካብ ደገ ይኹንካ ትብገስ። ዋይ ናተይ ፐርፐዝ እንታይ ክትብል ተኾንካ ሰልፍ ዲስካቨሪ ኢኻ ትገብር። ዲስካቨር ክትገብር ተኾንካ ድማ ኣብ ዓለም እቲ ዝሃብተመ ቦታ ኣካል ኣብ ደገ ይኮነን ኣባኻ እዩ ወይ ድማ ካልእ ዘይቲ ይኮነን። ከምዚ ሕጂ መዓል ቬንዙዋላ ዝበሃል ዘሎ ናይ ዘይቲ ወረ ለቂነ ዘሎ ኒውስ ማለት እዩ ወይ መዓል ኢራን ወይ መዓል ኩዌት ዲ ወይ ካልእ ማለት ማእከላዊ ምብራቅ ዲ ገለታት ኣይኮነን። እቲ ዝዓበየ ሃብቲ ኣብ ውሽጥኻ እዩ ዘሎ ሰብ እቲ ዝዓበየ ሃብቲ ተቐቢርዎ ዘሎ ፍጡር እዩ። ፈጣሪ ኣብ ትሕቲ መሬት ኣይኮነን ዝዓበየ ሃብቲ ኣቐሚጡ ፈጣሪ ዝዓበየ ሃብቲ ዘቐመጦ ኣብ ሰብ እዩ። ኣባኻ እዩ ተቐቢሩ ዘሎ ዝዓበየ ሃብቲ። ስለዚ ኣባኻ ዘሎ ሃብቲ ይበልፅ ካብ ኣብ ደገ ዘሎ ሃብቲ። ኣባኻ ዘሎ ይዓቢ ኣብ መፃኢኻ ቅድሚኻ ኣይኮነን ኣብ ውሽጥኻ እዩ። ሓዳር ካብ ደገ ኣይኮነን ኣብ ውሽጥኻ እዩ። ፋይናንሻል ካብ ደገ ኣይኮነን ኣብ ውሽጥኻ እዩ። መሪሕነት ካብ ደገ ኣይኮነን ኣብ ውሽጥኻ እዩ። ንስኻ ትሓስቦ መፃእየይ ኣብ ቅድመ ኢልካ ኖ ወፃኢኻ ኣብ ውሽጥኻ ይቐሚጥዎ ፈጣሪ ኣብ ውሽጥና እዩ ዘሎ ክንምንዝሮ ንኽእል ንሕና ጥራሕ ኢና። መፃኢኻ ንፈጣሪ ታሪክ እዩ። ንዓኻ እዩ መፃኢልካ ትሓስቦ ንዓኻ መፃኢልካ ስለ ትሓስቦ ድማ እንታይ ስለ ዝኾነ እዩ ኣብ ውሽጥካ ስለ ዘሎ ጥራሕ እዩ። ካብ ደገ መፅኡ ዝቕይረኩም ወላ ሓደ ነገር ሰብ የለን። ምናልባት ንውሽጥኩም ከርእየኩም ዝኽእል ብደገ ዝመፀ ጥራሕ እዩ ክሕግዘኩም ዝኽእል። እዚ ግን ይሕግዘኩም እዩ ዘሎ። እቲ ዝበለፀ ነገር ግን ሰብ ርእሱ ክረክብ ተዳኺሉ ጥራሕ እዩ። ስለዚ ርእሰ ረኽበታ ዝበለፀት እያ ማለት እዩ። መልክዕኻ ብውሽጥኻ እዩ ዝውሰን ብደገ ይኮነን ዝውሰን። ሃብትኻ ኣብ ባእኻ እዩ ዝውሰን። ንስኻ ሃብቲ ንስኻ ብልፅግና ንስኻ በረኸት ንስኻ ዝዓበየ ሰብ ንስኻ ዝበለፀ መራሒ ካልእ ኣብ ደገ የለን። ዝመስለና ፋይናንስ ተተማሂረ ከምዚ ክኸውን እየ ፖለቲካል ሳይንስ ተተማሂረ ከምዚ ክኸውን እየ ማናጅመንት ተተማሂረ ከምዚ ክኸውን እየ ንሶም ኣቋሪፅና ውሽጥና ንስራሕ ኩሎም ኣብ ውሽጦም ስለ ዝሰርሑ እዮም እቶም ዕዉታት ዝበሃሉ ኣብ ምድሪ ገለ ነገር ኣበርኪቶም ዝሓለፉ ዝኾን ዘሎ እዚ ዝዓበየ ነገር እዩ። ዝዓበየ ነገር እዚ ዝዓበየ ክንሰርሖ ዝግባአና ድማ ውሽጥና ዘሎ እዩ። ሶ ፐርፐዝ ኦፍ ላይፍ ናቲ ራይት ዳይሬክሽን ንኸዶ ናበይ እዩ ብርእሰ ርኽበት እዩ። ብርእሰ ርኽበት ንድሕር ዳ ከድና ከዓ ዝዓበየ ነገር ይመፅእ ማለት እዩ። ንምንታይ ዝዓበየ ነገር ይመፅእ? ካባኻ ስለ ትጅምር ዘለኻ ካብ ደገ ዝጅመር ነገር የለን።
ካብ ደገ ዝጅመር ዋላ ሓደ ነገር እኳ የለን። ስለዚ ትርጉም ሂወት እቲ ሓደ ትርጉም ሂወት እንታይ ምስትምቃር ሂወት እዩ። ሂወት ብዛዕባ ምሕጓስ ኣይኮነትን። ሂወት ብዛዕባ ምውላድ ኣይኮነትን። እንታይ ኣለዋ ሂወት ንስተየላ ንብልዓላ ዝብልካ ሰባት ሰሚዕኻ እንታይ ኣለዋ ሂወት ንውለደላ ንረኣየላ ሸነን ንበለላ ግን ሸነን ኢልካላ ከይድካ ንፅባሒቱ ግን ኣይትሕጎሰላ ንሳ ኣይኮነትን ሂወት ንሳ ሰባት ክሰርሕዋ ዝደልዩ ሂወት እያ ግን ንሳ ኣይኮነትን ብኡ ትርጉም ክህዋ ስለ ዝሓስቡ እዮም ብምምርዓዎም ብምውላዶም ወይ ድማ ገለ ነገር ብምግባሮም ኖ ሂወት ብዛዕባ ምሕጓስ ወይ ድማ ብዛዕባ ምብላዕ ምስታይ ወይ ብዛዕባ ምውላድ ኣይኮነትን ሂወት ብዛዕባ ሂወት ምስትምቃር እያ ዳስ ዋይ ኢና ሰልፍ ዲስካቨሪ እቲ ዝዓበየ እዩ ዝበልናዮ ርእሰ ርክበትሲ እቲ ዝበለፀ ነገር እዩ ዝበልናዮ ሂወት ብዛዕባ ምውላድ ኣይኮነትን ሂወት ብዛዕባ ምምርዓው ኣይኮነትን ሂወት ብዛዕባ ክዳን ምክዳን ኣይኮነትን ሂወት ብዛዕባ ፅቡቅ ተራእኻን ሕማቅ ተራእኻን ኣይኮነትን ፅቡቅ ኣጋጣሚ ኮይኑ ሓደ ግዜ ኣብ ኣዲስ ኣበባ ብዙሕ ዝሓምም ዝነበረ ሓው ከይዶም ዝተዘራረብ ኮሲ እንታይ ኢሉ መስለኩም ኣብ ልበይ ተረፈት ዝተዛረባ ዘረባ ከመይ ኣለካ ኢለ እዩ ከመለካ ይትበለኒ ነታ ሂወት ነስተመቐረብ ነዛ ሕጂ ዘለና ህሞት ነስተመቐራ ኢሉኒ ሰሚዕኹም ዛ ነጥቢ ነዛ ሕጂ ዘለና ኣንስኻን ህሞት ነስተመቐራ ብዛዕባ ከመለካ ይትሕተተኒ ኢሉኒ ብጣዕሚ ሳፈር ዝገብር ዝሓምም ዝነበረ እዩ ሕጂ ንስኻ ነዛ ህሞት እዚኣ ተስተመቐራ ኣለካ ዶ እንተኢልና ወይ ንስኺ ተስተመቕሪ ኣለኽ ወይ ኣነ የስተመቐራ ኣለኹ እንተኢልና ክንደይነ ንሓስብ እንታይ መስለኩም ኣብ ደገ ክልወጥ ፋይናንስ ገለ ክቅየር ገለ ንዕኦም ዝቀይሮም ኣባኻ እዩ እቲ ፕሪንስፕል ብሮንጊ እዮም ነጊሮምና ወይ ብሮንጊ ኢና ሒዝናዮ ዘለና እቲ ፕሪንስፕል ኣባኻ እዩ ንስኻ ሕጉስ ተኾንካ እዩ ቢዝነስ ዕውት ዝኸውን ንስኻ እንድሕር ደኣ ሂወት ክተስተምቐር ጀሚርካ እዩ ኣብ ዙርያኻ ዘሎ ዝተመቐር ንስኻ ሂወት ክተስተምቐር ተጀሚርካ እዩ ካብኡ ዝብገስ ስለዚ ተቐዳማይቲ ሂወት ብዛዕባ ሂወት ምስትምቓር እምበር ትርጉም ሂወት ብዛዕባ ሂወት ምስትምቓር እምበር ብዛዕባ ምሕጓስ ምውላድ ምምርዓይ ወይ ብዛዕባ ገዛ ምግዛእ መኪና ምግዛእ ኣይኮነትን ንሶም ናታ ፕሮዳክት እዮም ንኣብነት ሰብኣይን ሰበይትን ኪዳን ምሽኣት እዩ ኣስተውዕሉ ሰብኣይ ኪዳን ያቲ ምስ መን ሰበይቲ ምስ ሰበይቲ ኪዳን ምስ ኣተዩ እዞም ክልተ ሰባት ኪዳን ምስ ኣተዩ ናይ ኪዳኖም በረኸት እንታይ ይረኽቡቶም ሰባት ኪዳን ምእታዎም እንታይ በረኸት ኣሎ ውላድ ናይ ኪዳኖም በረኸት ውላድ ክኸውን ኣሎ ማለት እዩ ብካልእ ኣዘራርባ ናይ ኪዳኖም በረኸት ውላድ እንድሕር ደኣ ኮይኑ ንስኻ ኤግዛክት ርእስኻ ትረክብ ከለካ ልክዕ ከምቲ ቆልዓ ሕጂ ፅዒሮም ኣይወልድዎን እዮም ተሓጊሶም ናይቲ ኪዳኖም በረኸት እዮም ዝወልድዎ ካልእ ፎርሙላ ሲስተም ኣምፅኦም ገለመል ኣይሰርሕዎን እዮም ኢዚ ወይ እዮም ዝኸዱ ልክዕ ድማ ፕሪንስፕል ኤ ርእስኻ ምስ ርከብካ ፋይናንስ ይኹን ጥዕና ይኹን ኩሉ ደዲሕረካ ይስዕብ ዳስ ደ ሆል ፖይንት ማለት እዩ እቲ ካልኣይ ትርጉም ሂወት ራእ ሓንፂፅካ ክትነብር ከለካ እዩ ግን ኣስተውዕሉ ራእ ክንብል ከለና ውህበት እንድሕር ደኣ ዘይፈሊጥካ ናትካ ውህበት እንድሕር ዘይፈሊጥካ ዲዛይን ዝተገበርካዮ ወይ ድማ ዝተሰርሕካዮ ፈጣሪ ክሰርሐካ ከሎ እዚ ዲዛይን ዝገበረካ ውህበት ሂቡካ ኣሎ እቲ ውህበት ዝሃበካ ድማ ብራእይ እንተዘይሰኒኻዮ ራእ ዘይብሉ ሰብ ከም ኮምፓስ ዘይብሉ ሰብ እዩ ራእ ዘይብሉ ሰብ ኣብ ምድሪ ክነብር እንከሎ ንገዛ ርሱ ዓማፂ እዩ ዝኸውን ራእ ዘይብሉ ሰብ በዳሊ እዩ ዝኸውን ራእ ዘይብሉ ሰብ ኣብ ምድሪ ክነብር ከሎ
ምንባሩ ስለዘይስተመቕር ብስጭት እዚ ሓደ ግዜ ኣብ ናይ ዶክተር ዴቪድ ሆኪንስ ዝበሃል ቴራፒስት ኣሎ ሳይኮቴራፒስት እዩ ክሊኒካል ሳይኮሎጂስት እዩ ስፒሪቶሎጂ እውን ዘፅናየ ሰብ እዩ ኩሎም ኣብ ናተይ ቴራፒ ዝመፁ ሲ ኢሉ እቶም ራእይ ዘለዎም ሲ ዲፕረስድ ሰብ ርአ ይፈልጥን ኢሉ ሰሚዕካ እታ ሰብ ተሕቶ ታመልስባ ዲፕረስድ ዝኾነ ወይ ድማ ፀቕጢ ዘለዎ ትራውማታይዝ ዝኾነ ሰብሲ ርአ ይፈልጥን እዩ ኩሎም ወዶም ጓሎም ናብ ካውንስሊንግ ናባይ ዝመፁ ቀዳማይ ዝሓቶም ራእይ ኣለኩም ዲ እንተኢሎም የብልናን ዝበሉኒ እዮም ኢሉ ራእይ ዘይብሎም ጥራሕ እዮም ዲፕረስድ ዝኾኑ ኢሉ ዶክተር ግላውዲዮስ ጓል 102 ዓመት ኮይና ፀሓፈቶ መፅሓፍ ኣሎ ክተንብቦ ትኽእሉ ኢኹም ኣቲኹም እውን ዩቲብ ናታ ክሰምዑ ትኽእሉ ኢኹም ጓል 102 ዓመት እንታይ ኢላ ምስለኩም ሰብ ፐርፐስ ተዘይብሉ ሓኪም እያ እዛ ሰብ እዚኣ ኩሎም ደቃውን ሓካይም እዮም ልዕሊ 60 ገለ ዓመታት ኣብ ሕክምና ዘሕለፈቶ ሰብ እያ እንታይ ኢላ ምስለኩም ሰብ ፐርፐስ ኦፍ ላይፍ ቪዥን እንተዘይብሉ ራእይ እንተዘይብሉ ዲፕረስድ እዩ ዝኸውን ሕጉስ ክንከውን እንታይ ክንከውን ኣለና ኢሉ ምስ ሓተታት ኢንተርቪወር እያ ትምልሰሉ ዘላ ቀዳመይ ትረአ ክህልዎም ኣሎ ፍቕሪ ካ ክህልሎ እዚአን ክልቲአን እንተለዋ ፍቕርን ረአን ህይወት ሕጉስ እየን ዝገብረካ ኢላቶ ራእይ እንተዘይብሉ ይፈርስ ኩሉ ነገር ሕቶ ንገዛ ርስኻ ክትሓታ ዝደለየካ ወይ ክትሓትዮ ዝደለየክ ንዓኺ ናይ ህይወትካ ትርጉም እንታይ እንታይ ናይ ህይወትካ ትርጉም እንታይ ናይ ህይወትካ ትርጉም እንታይ እምበልካኒ እንታይ እምበልክኒ ምምርዓ በቃ ሰበይት እንዴ ኣደ ህጂ በቃ ሰብኣይ ኣለኒ ቆልዑ ኣለውኒ ወል ስለምንታይ ትመርዒኻ ብሉፃት ኢኹም ስለዚ ናይ ሕቶን መልስን ግዜ ክህልወና ሕቶ ዘለኩም ኢትኩም ሓፍ ክተብሎ ኢኹም ምናልባት